ሃይ፣ ኣዜብ እየ። ሕጂ ብምንታይ ክዛረብ ደልየ ኣለኹ? ሕጂ ኮመን ኮይኑ ዘሎ ካብቲ ቦክስ ወፂኻ ምሕሳብ እዩ ኩሉ ሰብ ድብል ዘሎ። ምናልባት፣ I'm sure፣ ካብ ደቅኽን ሰሚዕክንኦ ትህልዋ ኢኽን። ብሕልፊ ድሕሪ ቲንኤጀር ኣለውኽን፣ ወይ ከዓኒ ስጋብ ዋላ 30 ዝዕድሚኦም 20፣ ሕጂ እቲ ፋሽን ዘሎ ማለት እዩ። Thinking out of the box። ኦኬ፣ እንታይ ማለት እዩ? ካብቲ ቦክስ ወፂኻ ምሕሳብ። ኦኬ፣ ሕጂ ንሕና ልምድታትናን ሃይማኖትናን ኣተዓባብያናን ኣለና። ናህና ቦክስ እዩ እዚ። ያ፣ ካብኡ ወፂኻሲ ምሕሳብ ማለት እዩ። ሕጂ ካብኡ ወፂኻ ከመይ ጌርካ ትሓስብ? ኦኬ፣ ሕጂ፣ ከምቲ ኣነ ዝበልክዎ፣ ወድኻ ድሕን ተባኢሱ መፂኡ፣ ገለገለ ሰበይትታት ወለዲ ኣይፈትዉን ባእሲ ኣለዎም፣ ምሽ? ባእሲ ኣይፈትዉን እዮም። ገሊኦም ግን ዋላ ሓንቲ ኣይብሉን። ገሊኦም ከ ኣለዉ፣ ንምንታይ ተሃሪምካ መፂኻ፣ ሃሪምካ በብዓይነትና ሰባት ኢና ዘለና። ኦኬ፣ እዚ ሕጂ ልሙድ እዩ። ኦኬ፣ ድሕን ወድኺ መፂኡ ግን ንሓንቲ ስዒመያ፣ ውይ፣ በቃ ኮምፕሊትሊ እዚ ካብቲ ቦክስ ወፂና ክንሓስብ ስለ ዘይንኽእል። ድሕን ካብቲ ቦክስ ወፂና ሓሲብና ግን፣ ዋ፣ ባእሲ እምበር ሕማቅ፣ ምስዓም ደኣ ፅቡቅ ዝወደይ፣ ፅቡቅ ገበርካ። ሕጂ ካብ ቦክስ ወፂኻ ምሕሳብ ማለት ሕማቅ ማለት ኣይኮነን። ካብ ቦክስ ወፂኻ ምሕሳብ ማለት ካብቲ ልሙድ ናትካ፣ ካብቲ ደዕብየካ፣ ካብቲ ደኣሰረካ ወፂኻ ምሕሳብ ማለት እዩ። እዚ ሕጂ ብዙሕ ዘረባታት ብኡ እዩ ደሎ፣ ብኡ እዩ ደሎ። ግን እቲ ካብ ቦክስ ወፂኻ ምስዓም ጥራሕ ዘይኮነ ብዙሕ ነገር እዩ ደሎ፣ ብዙሕ ነገር እዩ ደሎ። ካብ A to Z። ሕጂ እዚ ኩሉ ካቨር ክትገብሮ ትኽእላ ዲኽን? ካቨር ክትገብርዎ ትኽእሉ ዲኹም? ካቨር ክንገብሮ ንኽእል ዲና? ዋላ ደቅና ኸ ሃንድል ክገብርዎ ይኽእሉ ድዮም? ደቅና ሃንድል ክገብርዎ ድሕን ኮይኖም ንሕና ሃንድል ክንገብሮ ክንክእል ኣለና። ሃንድል ከመይ ሃንድል ክንገብሮ ንክእል? ከመይ ጌርና ኢና ሃንድል ንገብሮ? ብምስትውዓል፣ ብልቢ፣ ብፍቕሪ፣ ብምስትውዓል፣ ብሕልፊ ከነስተውዕል ኣለና። ምስትውዓል፣ ሻርፕ ምስትውዓል፣ ምምይያጥ፣ ንዝኾነ ምስ ኣከባቢኻ ደሎ ምምይያጥ፣ ከምዚ ከምዚ ዝበሃል ኣሎ፣ ከምዚ ክትዘራረብ ክትክእል ኣለካ። ወደይ ከምዚ ገይሩ፣ ወይ ከዓ ዋይ ከይብላኒ ገለ መለ ዝበሃል የለን። ሕጂ ሰዓቱ ኣይኮነን። ኦልሬዲ እቲ ቦክስ ፋሕ ክብል እዩ። ኤኒወይ፣ ግን ዲስትራክሽን ከይፍጠር ናብቲ ናትካ ስትራክቸር ክትሰርሓሉ ክትክእል ኣለካ። ወድኻ ወይ ውላድካ ድሕን ኣይፈልጥን እየ፣ ኣይደልን እየ ናታትኩም ኣከያይዳ ኢሉ ከይዱ ከይ እቲ ድበለጸ ኣየናይ ዝሓይሽ እዩ፣ ክንቅየር ክንክእል ኣለና፣ ኢንቮልቭ ክንገብር ክንክእል ኣለና። ከም ኣባ ጨጎራ ምሽ ናብ ባተርፍላይ ይቅየር፣ ናብ ጽምብላሊዕ ይቅየር። ያ። ግን 100% ኣይኮነን ዝቕየር፣ ኣለዎ ናቱ ውሽጡ ኣሎ። ጥራሕ ናይ ልዕሊ እዩ። ቅድሚ ኣባ ጨጎራ ከዓ ነይሩ እዩ። ምቅያር ኣሎ። ክመልሳ፣ ቅድሚ ኣባ ጨጎራ፣ ኣባ ጨጎራ ናብ ጽምብላሊዕ ይቅየር። ኮምፕሊትሊ ተቀይሩ ማለት ኣይኮነ፣ ኣለዎ ውሽጡ። ጥራሕ ቆርበት ናይ ላዕሊ እዩ ቀሊጡ። ቦክስ። ሶ ንሕና ከምኡ ክንገብር ክንክእል ኣለና ምስ ደቅና። ወይ ከዓ ጠጠው ከነብሎም የብልናን። ይኸይዱ፣ ይቀየሩ። ከምኡ እዮም ንዓና ወለድና ገይሮምና ሎንግ ታይም ኣጎ። ኦኬ፣ ከም ዝሓይሽ። ሕጂ ኸዓ ከም ዝሓይሽ። እንተደሎ ክሞት እዮም። ክጠፍኡ እዮም። ንሕና ንዓና ስለ ዝኣምኑና ኢንካረጅ ክንገብሮም ክንክእል ኣለና። ኣብ ርእሲኡ እቲ ዝኸድዎ ዘለዉ ከዓኒ ጽቡቕ እዩ። ሓንቲ ሕማቕ ድሕሪ ሕጂ፣ ቅድሚ ሕጂ ሕማቕ ኣይነበረን ኣብ ሓሳብና እምበር። ድሕሪ ሕጂ ከማን ሕማቕ ኣይመጽን እዩ ኣብ ሓሳብና እምበር። ድሕን ሓሳብና እተን ሸውዓተ ንሕና ኣነ ኣክሽሊ ኣልባሶ ኣብ ዓድና ሲ ሸውዓተ ኣልባሶ ሕጂ ተቀየሮ እምበር ሸውዓተ ኣልባሶ ክቕየር የብሉ። እዚአን ሰቨን ቻካራስ ኣሎ። ፋሚሊየር ዲና? እዚአን ሰቨን ቻካራስ ናይ ሓንጎል ከማን ሰቨን፣ ሰቨን ሄቨን። ሕጂ ኣብቲ ናይ ቦክስና ንመለስ እሞ ብዛዕባ ቻካራ ዳሕራይ መዓልቲ ክዛረብ እየ። ካብ ቦክስ ወፂኻ ማለት ኩሉ ዝዛረበሉ ሰብ ዘሎ እዩ፣ ክፍተሽ ኣለዎ። እቲ ዝጥቀምሉ ጽቡቕ ኣለዎ። ኣብ እሱ ካብቲ ቦክስ ድሕሪ ወፂኻ ስትረስ የለ፣ ሕማም የለ፣ ጸቕጢ የለ፣ ጓሂ የለ። ሙሉእ ናጽነት። ናጽነት ኣብ ምንታይ? ኣብ ነብስኻ ምፍላጥ። ነብስኻ ድሕን ፈሊጥካ ሙሉእ መን ምዃንካ፣ እንታይ እዩ ፐርፐስ ናብዚ ምምፂእኻ? እዚ ኩሉ ሕጂ ናይ ቦክስ ድየ ዝዛረብ ዘለኹ። ካብ ቦክስ ተወፂኻ ጥራሕ ኢኻ ክትፈልጥ ትኽእል። ወይ ከዓ ከም ገለ መለ፣ ምረቃ ወለዲ ይብሉ። ምረቃ ወለዲ፣ እንተዘይኮይኑ፣ ካብ ስድራ ቤትካ ድወረስካዮ ገለ ተደይኮይኑ፣ ከቢድ እዩ ክትወፅእ። ከቢድ እዩ፣ ምኽንያቱ ንነዊሕ ዓመታት ብኡ ስለ ተጠቀምና፣ ኣብቲ ኣብ ቦክስ ስለ ዝነበርና። ብጣዕሚ ከቢድ እዩ። ግን ኤርትራ በሊሕ ህዝቢ እዩ። ፈልጥ እዩ ኣብ ውሽጡ ኣለዎ። ኣይመስለንን ዝብርትዖ። ግን ንሕና ንደቅና ኣይንምለሶም ንድሕሪት። ናጻ ክንገድፎም ክንክእል ኣለና። Go, do፣ እንታይ ክትገብሩ ግበሩ። ያ፣ ምኽንያቱ እንታይ ደለዎ ዘመን፣ እንታይ ደለዎስ ኣብ ራፊድ ሞተ ድዩ ዝበሃል? ዋላ ሓንቲ ኣይኮነን። ምኽንያቱ ኩሉ ሰብ ክበርህ እዩ ሓንጎሉ፣ ርእሱ። ዓይኑ ቋሕ ክብል እዩ ድዩ ዝበሃል? እዚኣ ዘረባ እዚኣ ኸዓ ኣላባና። ዓይኑ ምስ ፈትሑ ድዩ ዝበሃል? ግዜ ዓይኑ ምፍታሕ እዩ። ካብ ቦክስ ኩሉ ሰብ ክወፅእ እዩ። ኣክሽሊ ዝደለየ ሰብ እዩ ክወፅእ መስለኒ። ኣብ ኩልና ንወፅእ ተስፋ ኣለኒ። ኤርትራውያን ኩሎም ክወፁ እዮም። ችግር ኣይኮነን። ግን ኩሉ ዓለም ክወፅእ ደስ ይብለኒ። ኤኒወይ፣ ኣዜብ እንታይ ትብል ዘላ ከይበሃል ማዕታ፣ ካብ ቦክስ እሳ እታ ፋሽን ደላ፣ ኣነ ብፋሽን እየ ትዛረብ ነይረ። እታ ፋሽን ደላሲ፣ ድሕን ንእሽተይ ፈቲሽናያስ ንዓና ሓገዝ፣ ንደቅና ሓገዝ ድዝረብ ዘሎ እዩ። ዋይ፣ ንስኻ እንታይ ትፈልጥ? ኖ፣ ኖ፣ ኖ። ንሕና ምስ ደቅና ንምሃር። ፈልጡ እዮም፣ ንሳቶም ክፈልጡ።